ምዕራፍ 1 ካብ 18፣ 19 ብሓንሳብ ኣብኡ ዝተጠቕሰ ጥቕሲ ኣሎ ወይ ሓሳብ ቃል ኣሎ። እንታይ ኢሉ ጳውሎስ? ቃል መስቀል ነቶም ዝጠፍኡ ዕሽነት እዩ፣ ንዓና ንንድሕን ግና ሓይሊ ኣምላኽ እዩ። ኣሜን። እግዚኣብሔር ይመስገን። ጳውሎስ እንታይ እዩ ዝብል ዘሎ? ብዛዕባ መስቀል ዝተሰብከ ስብከት ወይ ከዓ ምህሮ ነቶም ሰማዕቱ ክሰምዕዎ ከለዉ ዕሽነት መሲሉ ንዝተረኣዮም ዘበሉ ኩሎም ክጠፍኡ ኢሉ ማለት እዩ። ነቶም ክሰምዕዎ ከለዉ ግን ብርግጽ እዚ ሓይሊ ኣምላኽ እዩ፣ ብርግጽ እዚ ጥበብ ኣምላኽ እዩ ኢሎም ንዝተቐበልዎ ግን የድሕን ማለት እዩ። እግዚኣብሔር ይመስገን። እዚኣ እያ እታ ፍልልይ። ጎይታ የሱስ ክርስቶስ ሰብ ኮይኑ፣ ኩሉ ዝገበረልና ነገር ምስ ተፈጸመ፣ ነዚ ፍጻሜ እዚ ናብ ብርሃን ዘምጽኦ መን እዩ? ወንጌል እዩ። ወንጌል እዩ። ረዲና? ኣብ ካልኣይ ጢሞቴዎስ ምዕራፍ 1 እንታይ ዝብል ኣሎ? ንሱ ንሞት ዝሰዓሮ ኢሉ ጎይታ የሱስ። ንሱ ንሞት ስዒርዎ፣ ንህይወትን ንዘይምጥፋእን ግን ብወንጌል ናብ ብርሃን ዘውጽኦ እዩ። ስለዚ የሱስ ክርስቶስ ኩሉ ምስ ፈጸመ፣ ነቲ ፍጻሜ እቲ ናብ ብርሃን ዘምጽኦ መን እዩ? ወንጌል እዩ። ስለዚ ወንጌል ሰብ ምስ ሰምዖ ነቲ ወንጌል ዕሽነት መሲሉ ንዝተረኣዮም እታ ምርድኦም ከተጥፍኦም እያ ማለት እዩ። እታ ምርድኦም ከተጥፍኦም እያ። ግን ክሰምዕዎ ከለዉ ብዛዕባ ወንጌል ወይ ከዓ ብዛዕባ ጎይታ የሱስ፣ ዕዮ ጎይታ የሱስ፣ ብርግጽ እዚ ሓይሊ ኣምላኽ፣ ብርግጽ እዚ ጥበብ ኣምላኽ እዩ ንዝበለ ግን እታ ምርድኡ እቲኣ እንታይ ትህቦ እያ? ምድሓን ትህቦ እያ። ኣሜን። እግዚኣብሔር ይመስገን። ፍልልይ እዚ እዩ። ሰይጣን ብክልተ መዳይ ወይ ከዓ ብክልተ መገዲ ንሰባት ይዋግኦም እዩ። ነቶም ዘይኣመንቲ እቲ ወንጌል ስውር ንክኸውን ክስወሮም ይገብር። ነቶም ዘይኣመንቲ ካልኣይ ቆሮንቶስ ምዕራፍ 4 ከምኡ ኢሉ ምሽ? ወንጌልናሲ እንተተሰወረ ንመን ኢሉ? ነቶም ዝጠፍኡ ኢሉ። በቃ እቲ ወንጌል ዘይተረድኦ ሰብ ክጠፍእ እዩ። ወንጌል ዘይተረድኦ ግን ወንጌል ዝበርሃሉ ሰብ ከዓ፣ ወንጌል ዝበርሃሉ ሰብ ምድሓን ክረክብ እዩ። ካልኣይ ነቶም ዝጠፍኡ፣ ነቶም ዘይኣመንቲ ብኸምዚ ዘስለጠ ሰይጣን ኣብ ኣመንቲ ኸ እንታይ ይገብር መስለኩም? ኣብ ኣመንቲ ኣብ ገላትያ ምዕራፍ 3 ቁጽሪ 1 እንታይ ይብል? ኣቱም ዓያሱ ሰብ ገላትያ ኢሉ። ቀደም የሱስ ክርስቶስ ከም ስቑል ኮይኑ ኣብ ኣዒንትኹም ተስኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም ኢሉ። ሕጂ እንታይ ይገብር ሰይጣን? መጀመርታ ብዙሕ ፈቲኖም ነይሩ ንሰብ ገላትያ፣ እቲ ወንጌል ከይፈልጥዎ፣ ኣጸልሚትዎም ማለት እዩ። እቲ ብርሃን በሪሁሎም ብወንጌል ምስ ኣመኑ ግን ዳሕራይ እንታይ ጥበብ ኣምጺኡ? ንመስቀል ዘወግድ ፍልጠት ማለት እዩ። ንመስቀል ዘወግድ ካብ ኣዒንቶም ዘርሕቕ ፍልጠት ኣብቲ ኣትዩ ማለት እዩ። ኣቱም ዓያሱ ሰብ ገላትያ፣ ቀደም ክርስቶስ ከም ስቑል ኮይኑ ኣብ ቅድሚ ኣዒንቶም ተስኢሉ ነበረ። ንሓቂ ከይትእዘዙ ደኣ መን ዓዘመኩም? ስለዚ ክርስትና ኩሉ ግዜ ንመስቀል ክርስቶስ፣ ንዕዮ ክርስቶስ እናረኣኻ ትነብሮ ህይወት እዩ። ኣሜን። ኣሜን። እግዚኣብሔር ይመስገን። ስለዚ እሱ እዩ እቲ ምብርባር ዘድልየና ማለት እዩ። ጳውሎስ ብዛዕባ ሰብ ገላትያ እንታይ ኢልዎም? ብዛዕባኹምሲ ዝገብሮ ጠፊኡኒ ኣሎ እዩ። ኣዝዩ ከቢድዎ። ክርስቶስ ከም ብሓድሽ ክሳብ ዝሰኣልሲ እጽዕረልኩም ኣለኹ እዩ። ሕጂ ጳውሎስ ብጣዕሚ ተጨኒቑ፣ እንታይ ነይሩ እቲ ዕላምኡ፣ እንታይ ነይሩ እቲ ጻዕሩ? ከም ብሓድሽ ክርስቶስ ኣብ ቅድሚ ኣዒንቶም ክሰኣል ንሰብ ገላትያ። እንታይ ኮይኖም? እንታይ ኢልና? በቃ ንክርስቶስ ዝዛረብ ትምህርቲ፣ ንክርስቶስ ዘምጽእ ትምህርቲ ጠፊኡ ካብቲ ቤት እቲ። እንታይ ደኣ? እወ፣ ብክርስቶስ ምእማን ጽቡቕ እዩ፣ ይግባእ እዩ፣ ግን ሕጊ ሙሴ ክትሕሉ ደኣ ግባእ እዩ። ኣየናይ እቲ ሕጊ? እዝን እትን እትን ዘርዚሮምሎም ማለት እዩ። ኦኬ፣ እሱ እባ እዩ። ዕላል እሱ ኮይኑ፣ ዲስካስ እሱ ኮይኑ፣ ትምህርትን እሱ ኮይኑ፣ ክርስቶስ ተረሲዑ ማለት እዩ። ጳውሎስ ምስ ሰምዐ ብጣዕሚ ሰንቢዱ። ብዛዕባኹም ዝገብሮ ጠፊኡኒ ኣሎ እዩ። ክርስቶስ ከም ብሓድሽ ክሳብ ዝሰኣል እንታይ ይገብር ኣለኹ? ጽዕረልኩም ኣለኹ እዩ። ስለዚ፣ ኣብታ ትሕት ኢልና እንተንቢብናሲ፣ ኣብ ቆሮንቶስ ምዕራፍ 1 ቁጽሪ 22። ኣይሁድ ምልክታት ይልምኑ፣ ጽርዓውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድን መዓንቀፊ ነህዛብን ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና። ንሱ ነቶም ጽዉዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን ጥበብ ኣምላኽን እዩ። እንታይ ይብሉ ኣሎ? ኣይሁድ እንታይ ይደልዩ? ምልክት ይደልዩ። ኩሉ ግዜ ኣይሁዳውያን ኣብ ምንታይ እዮም ዘተኩሩ? ምልክት እዮም ዝደልዩ። መለኮታዊ ነገር ሒዝካ እንድሕር ትመጽእ ኣሊኻ፣ ኣምላኽ ምሳኻ ከም ዘሎ ከረጋግጹ እንተደልዮም ተኣምራት ይደልዩ፣ ምልክት ይደልዩ ማለት እዩ። ጽርኣውያን ከ እንታይ ይደልዩ? ጥበብ ይደልዩ። ስለዚ ብምኽንያት እዚ ምርድኦም እዚ ኣይሁዳውያንን ጽርኣውያን ብምኽንያት ዘለዎም ምርዳእ ክርስቶስ ንዖም እንታይ ኮይኑ? ንኣይሁዳውያን መዕንቀፊ፣ ንጽርኣውያን ከ እንታይ ኮይኑ? ዕሽነት ኮይኑ ክርስቶስ። ንኣይሁዳውያን መዐንቀፊ፣ ንጽርኣውያን ከኣ ዕሽነት። ብዛዕባ ክርስቶስ ክስበኾም ከሎ እንታይ ኢሎሞ? ኣብ 17 ግብሪ ሃዋርያት፣ እዚ ዓጃው ኢሎሞ፣ ምሽ? እዚ ዓጃው እንታይ ትብል ኣለኻ ኢሎሞ? ኣይ፣ ክርስቶስ ኣምላኽሲ ስጋ ኮይኑ፣ ኣምላኽ ስጋ ኮይኑ፣ እዚ እቲ ዕሽነት ንዖም ማለት እዩ። ቀዳማይ፣ በቃ ሰብ ኮይኑ፣ ታተ ኢሉ፣ ኣብ ማህፀን በቃ ጎቢዙ፣ ኣብ ገለ ገዛውቲ ወዲ መን ሽሙ ተባሂሉ፣ ወዲ ኣኽርያ፣ ወዲ ገለ ማለት እዩ። ቀጺሉ፣ ብድሕሪኡ ኸዓ ኣበሳ ኩሉ ሰብ ኣምላኽ ኣብ ልዕሊኡ ጸዓኖ፣ ተሰቕለ፣ ኣበሳ ኩላትና ወሰደ ንዝብል፣ ኣይ፣ እዚ እንታይ እዩ ኢሎሞ? ዕሽነት ኢሎሞ። እታ ዕሽነት እዩ ክብሉ ከለዉ፣ እታ ምርድኦም ተጥፍኦም ማለት እዩ። ኣይሁዳውያን ከኣ፣ ኖ፣ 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 ንሕና እንታይ ኢና ንኣምን? ምልክት ኢና ንኣምን። ስለዚ ንዖም መዐንቀፊ፣ ንጽርኣውያን ዕሽነት ዝኾነ ክርስቶስ ንሰብኽ ኣለና ኢሉ ጳውሎስ። ስለምንታይ ኢና ግን ንሕና ንሰብኽ ምስ በለ፣ ንሱ ኢሉ መን? ክርስቶስ። ነቶም ጽዋዓት ንኣይሁድ ኮነ ንጽርኣውያን ኮነ ክርስቶስ እቲ ሓይሊ ኣምላኽን እቲ ጥበብ ኣምላኽን እዩ። ዝገርም፣ ንዓታቶም ዕሽነት ዝኾነ ክርስቶስ ወዮ ንሱ እንታይ እዩ? ናይ እግዚኣብሔር ጥበብ እዩ። ናይ እግዚኣብሔር ሓይሊ እዩ። መን? ክርስቶስ። ኣሜን። በቃ ክርስቶስ ምስ ተሰደ፣ ብክርስቶስ ኩሉ ነገር ክፍጸም ምስ ተሓስበ፣ ናይ እግዚኣብሔር ጥበብ እያ፣ እታ ፍጻመት እያ። በቲ ካልእ ናይ እግዚኣብሔር ሓይሊ እያ ንሳ። ኣብ 32 ኤርምያስ፣ ኤርምያስ ክጽሊ ከሎ ንጎይታ እንታይ ኢልዎ መስለኩም? ይልምን እዩ ነይሩ፣ የማልድ። ሓንቲ ካብአን ኣብቲ ጸሎቱ እንታይ ኢሉ? "ወኣምላኽ፣ ብዓቢ ሓይልኻን ብዝርግሕቲ ቅልጽምካን ንሰማያትን ንምድርን ዝገበርካ" ኢሉ። ብቅልጽምካስ ሰማያት ጌርካ፣ ምድሪ ጌርካ። ቅልጽምካስ ዝፈጠረ ኢሉ፣ ሓደ። ትሕት ኢሉ ድማ፣ ከምኡ ድማ ንእስራኤላውያን ብቕልጽምካ ካበይ ኣውጺእኻዮም? ካብ ባርነት ኣውጺእኻዮም። እቲ ንሰማይን ምድርን ዝፈጠረ ቅልጽምካ፣ እሱ ድማ ንእስራኤላውያን ካበይ ኣውጺእዎም? ካብ ባርነት ኣውጺእዎም። ቅልጽም እግዚኣብሔር። ኣሜን። ቅልጽም እግዚኣብሔር እኮ እዩ ንእስራኤላውያን ካብ ባርነት ዘውጽኦም። ከምኡ እንድዩ? ኣይኮነን ድዩ? ፈርዖን ስቕ ኢሉ ኣይሰደካን እዩ። ሓይሊ ከርእዮ እዩ እግዚኣብሔር። ቀዳማይ፣ ካልኣይ ምስ ረኣየ ፈንይዎም። ብቕልጽምካ ንህዝብኻ ኣውጻእኻዮ። ሳልሳይ ቅልጽም እግዚኣብሔር ኣብ ምንታይ ተገሊጹ? ኣብ ወዱ ተገሊጹ። ኣሜን። 53 ኢሳያስ፣ ነቲ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? በቃ ናይ እግዚኣብሔር ጥበብ ዝኾነ ክርስቶስ ንሱ እንታይ እዩ? ቅልጽም እግዚኣብሔር እዩ ማለት እዩ። ኣሜን። እግዚኣብሔር ብክርስቶስ ኢየሱስ ዝመደቦ ኩሉ ስራሕ እሱ ናይ እግዚኣብሔር ሓይሊ እዩ። እሱ ናይ እግዚኣብሔር ቅልጽም እዩ። ስለዚ ነቲ ምስክርና፣ ነቲ ምስክርና ማለት ነቲ ክርስቶስ ኢየሱስ ዝገበሮ ክንምስክር ከለናሲ ንሱ እንታይ እዩ? ቅልጽም እግዚኣብሔር ኢና ነግህድ ዘለና። ንምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ወንጌል እዚ እኮ እዩ። እዚ ነቶም ዝተሰወሮም፣ ተተሰዊሮም፣ ተዘይተጋሂዱሎም የጥፍኦም። ነቶም ዝተጋህደሎም፣ ነቶም ዝበርሃሎም ግን ሓይሊ ኣምላኽ ኣብኦም ይግለጽ። እግዚኣብሔር ይመስገን። ሮሜ 1 እንታይ ኢሉ? ወንጌል ኢሉ። ቅድም ንኣይሁዳዊ ከምኡ ንጽርኣዊ። እንታይ ወንጌል? ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን። እግዚኣብሔር ይመስገን። ናይ እግዚኣብሔር ሓይሊ ኣባና ክግለጽ ተኾይኑ፣ ናይ እግዚኣብሔር ሓይሊ ኣባና ምሽ ንደሊ ኢና። ምርሒት ንደሊ፣ ፈውሲ ንደሊ፣ ኩሉ ሓይሊ ክግለጽ እንተኾይኑ፣ ነቲ ክርስቶስ የሱስ ዝገበሮ ግብሪ ንዑ ክንኣምኖ ከለና እዩ። ኣብኣ ኣብታ ምዕራፍ እቲ ኣብታ ቁጽሪ እቲ ጽድቂ ኣምላኽ ሲ ኢሉ ካብ እምነት ናብ እምነት ብኡ ይገሃድ እዩ። እግዚኣብሔር ይመስገን። ስለዚ ክርስቶስ የሱስ ካብ መጀመርታ ስጋ ኮይኑ ካብ ዝመጸሉ ዝገበሩ ኩሉ ክሳብ እታ ተፈጸመ ዝብል መስቀል ሓንቲ ፍጻሜ እያ። ነዚ ክርስቶስ ዝገበሮ ግብሪ ዘብርሃልና ግን ወንጌል ዝበሃል ኣሎ። ክርስቶስ መላእኽቲ መጺኦም ምስ ኣበሲሮም ንጓሶት ምስ ኣበሰሩ፣ እንሆ ንኹሉ ህዝቢ ዝኸውን ዓቢ ሓጎስ እንታይ ይገብረኩም ኣለና? የበስረኩም ኣሎ። ኣነ ክሓስቦ ከለኹ ኩሉ ግዜ ዝገርመኒ ምድሓን ናይ ክርስቶስ፣ ስራሕ ናይ ክርስቶስ መላእኽቲ ኣጸቢቑ ስለ ዝተረድኦ ብጣዕሚ እዮም ተሓጒሶም። ሰብ ግን ተሰዊርዎ እዩ። መላእኽቲ ግን ኣብቲ ኮይኖም ንጓሶት ንኩሉ ህዝቢ ዝኸውን ዓቢ ሓጎስ እንታይ ነበስረኩም ኣለና። እንታይ እዩ? መድሓኒ ኣብ ዓዲ ዳዊት ተወሊዱልኩም። ሕጂ ካብታ መዓልቲ እቲኣ የሱስ ክሳብ እታ ተፈጸመ ዝበለላ ናይ መስቀል ስራሕ ኩሉ ጎይታ ዝገበሮ ማለት እዩ። እሱ ሓደ ፍጻሜ እዩ። እሱ ጥበብ ናይ እግዚኣብሔር፣ ንሱ ሓይሊ ናይ እግዚኣብሔር። ኣሜን። እግዚኣብሔር ይመስገን። እዛ ጥበብ ሲ ጳውሎስ ብዛዕባ እዚ ከስተንትን ክሓስብ ከሎ፣ መቸም ጳውሎስ ብዛዕባ ብዙሕ ዘርዚሩ እዩ፣ ምሽ? ኣብ ትሕቲ ገማልኤል ዝተምሃረ እዩ። ብዙሕ ብዙሕ ዝብሎ ነገራት። ንክርስቶስ ምስ ረኸቦ ምስ ፈለጦ ግን፣ ኣሕዋተይ ኢልዎም ንሰብ ቆሮንቶስ፣ ኣነ ኣብ ማእከልኩም ክነብር ከለኹ ብዘይካ የሱስ ክርስቶስ ንሱ ኸኣ እቲ እተሰቕለ ካልእ ከም ዘይፈልጥ መደብኩ እዩ። ተረዲእና? ምኽንያቱ ንክርስቶስ ምፍላጥ ማለት ንሓይሊ ኣምላኽ ምፍላጥ ማለት እዩ። ንክርስቶስ ምፍላጥ ማለት ጥበብ ኣምላኽ ምፍላጥ ማለት እዩ። ይኣኽለኒ እዩ። ይኣኽለኒ እዩ። እቲ ዝዓበየ ፍልጠት ናይ ክርስቶስ፣ ናይ ኣምላኽ ጥበብ ፈሊጠ ኣለሞ ይኣኽለኒ እዩ። ሕጂ ትሕት ኢሉ ኣብ ምዕራፍ 2 ቆሮንቶስ 6ን 7ን እንታይ ይብለና? እምበኣርከ ኣብ ማእከል እቶም እኹላት ጥበብ ንዛረብ ኢና። እቲ ኣምላኽ ቅድሚ ዘመናት ንኽብረትና ዘዳለዎ እቲ ናይ ኣምላኽ ሕቡእ ሚስጥር ጥበብ ኢና ንዛረብ ዘሎና እምበር፣ ጥበብ እዛ ዓለም እዚኣ ወይስ ናይቶም ዝሓልፉ ገዛእቲ እዛ ዓለም እዚኣ ኣይንዛረብ። ጳውሎስ ንክርስቶስ ምስ ፈለጦ፣ ዕዮ ጎይታ ምስ ተረድኦ፣ እዚ ጥበብ ኣምላኽ፣ እዚ ሓይሊ ኣምላኽ ኢሎ ወዲኡ። ስለዚ ክዛረብ ከሎ ንኻልኦት፣ ኣነ ዝዛረቦ ዘለኹ ጥበብ ናይ ዓለም ኣይኮነን። ጥበብ ናይ መን ደኣ? ናይ ኣምላኽ ጥበብ። እቲ ናይ ኣምላኽ ሕቡእ ሚስጢር ጥበብ ኢና እንዛረብ። እግዚኣብሔር ሲ እታ ብዙሕ ዝዓይነታ ጥበቡ ኢሉ ምሽ? እግዚኣብሔር እኮ ሰማይ ብጥበብካ፣ ምድሪ ብጥበብካ ይብሎ እዩ። ሓንቲ ጥበብ ግን ሚስጢር ዝገበራ ነይራ፣ ንማንም ዘይተጋህደት ሓንቲ ጥበብ። ትሕት ኢልና ከም ነንብቦ፣ ግናኸ ከምቲ እቲ ጽሑፍ፣ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ድማ ዘይተሓስበ፣ ኣምላኽ ነቶም ዘፍቅርዎ ኣዳለወሎም ዝብል፣ ኣምላኽ ንዓና ብመንፈሱ ገይሩ እንታይ ገበረልና? ገለጸልና። ኣይምሰልኩም፣ እዚኣ ብዛዕባ መንግስተ ሰማይ ኣይኮነትን። ብዙሕ ግዜ ብኸምኡ ተማሂርና ዓቢና ኢና። እግዚኣብሔር ሲ ዓይኒ ዘይረኣየቶ፣ እዝኒ ዘይሰምዓቶ፣ ኣብ ልቢ ሰብ ዘይተሓስበ ሓዳሽ መንግስቲ፣ ሓዳሽ ሰማይ ኣዳልዩልና ኣሎ። ከምኡ ኣይኮነን። ኣብ ልቢ ሰብ ዘይተሓስበ፣ ዓይኒ ዘይረኣየቶ፣ ልቢ ሰብ ዘይገመቶ ጥበብ ናይ ኣምላኽ መን እዩ? ክርስቶስ እዩ። በቃ ኣይተሓስበን፣ ኣይተሓስበን። ኣምላኽ ስጋ ኮይኑ፣ ከም ሰብ ጠምዩ፣ ከምኡ ዝብል ኣሎ ምሽ? ክርስቶስ እኮ ጠምየ ይብለካ። ደኸመ፣ ብመገድስ ደኸመ ይብል፣ ጎሃየ ይብል። በቃ ሰብ ኮይኑ ዝተሓዝረ ኣምላኽ እኮ እዩ። እዚ እቲ ጥበብ ናይ እግዚኣብሔር፣ ጥበብ ናይ ኣምላኽ እዚ። ዓይኒ ዘይረኣየቶ፣ ኣብ ልቢ ሰብ ዘይተሓስበ፣ ኣምላኽ ነቶም ዘፍቅሩ ኣዳልወሎም። እንታይ ኣዳልወሎም? ንክርስቶስ ኣዳልዩ። በቃ ብክርስቶስ ዝርከብ ምድሓን እግዚኣብሔር ኣዳልዩ። እዚ ጥበብ ናይ ኣምላኽ። ስለዚ ኣብ ማእከል እቶም እኹላት እንታይ ንዛረብ ኣለና? ጥበብ ንዛረብ። ክርስቶስ ሰብ ኮይኑ ሓጢኣትና ወሲዱ ንዓና ምጽዳቕ እቲ ጥበብ። ከምኡ እኮ እዩ ዝብል። ነቲ ሓጢኣት ዘይፈለጠ ሲ ኣብ ክንዳና እንታይ ገበሮ? ሓጢኣት ገበሮ። ንሕና ብኡ ጽድቂ ኣምላኽ ምእንቲ ክንከውን። ጽድቂ ኣምላኽ። ነቲ ሓጢኣት ዘይፈለጠስ ኣብ ክንዳና ሓጢኣት ገበሮ። እግዚኣብሔር ይመስገን። ኢሳያስ ምዕራፍ 53። ነዚ ምስክርና መን ኣመኖ? ኦኬ። ቅልጽም እግዚኣብሔር ንመን ተጋህደሉ? ሕራይ፣ እንታይ ይብለና ኣሎ? ነዚ ምስክርና፣ ወንጌል ምምስካር። ምምስካር ማለት ንዕዮ ጎይታ እንታይ ምግባር? ምምስካር። ስለዚ ነዚ ምስክርና መን ኣመኖ? ቅልጽም እግዚኣብሔር ንመን ተጋህደሉ? ሰብ ንወንጌል ሰሚዑ ክኣምን ከሎ ናይ እግዚኣብሔር ቅልጽም እዩ ዝጋህደሉ ዘሎ ማለት እዩ። ምግሃድ ናይ እግዚኣብሔር ቅልጽም እዩ። ቀጽለልና። ኣብ ቅድሚኡ ከም ጨንፈርን ከምቲ ካብ ንቑጽ ምድሪ ዝወጽእ ሱርን ጨብጨበ። እወ። መልክዕን ውቃበን ኣይነበሮን። ምስ ርኤናዮ ዘብህገና ትርኢት ኣይነበሮን። ኣራይ። ንዑቕን ብሰብ ድርቡይን እዩ። በዓል ስቓይ፣ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ። ንሕና እውን ገለ እኳ ኣየቋጸርናዮን። ኦኬ፣ ብዛዕባ ክርስቶስ እዩ። የሱስ ክርስቶስ ሓጢኣትና ምስ ወሰደ ንዝነበሮ ነገር እዩ ዝገልጾ ዘሎ። ንዑቕን መልክዕን ውቃበን ኣይነበሮን፣ ምስ ረእናዮ ዘብህገና ትርኢት ኣይነበሮን። ንዑቕ፣ ንዑቕ እዩ ነይሩ። ብሰብ ድርቡይ እዩ። በዓል ስቓይ፣ ብሕማም ልዱይ፣ ከምቲ ኣብ ቅድሚኡ ገጾም ዘጎልብብሉ ሰብ እተዋረደ እዩ። መን እዩ እዚ? የሱስ ክርስቶስ። የሱስ ክርስቶስ እዚ ውርደት ኣብ ቅድሚ ገጹ ገጾም ምግልባብ እንታይ ማለት መስለኩም? ሓደ ሓደ ግዜ ኣስተውዒልና ኣለና። ገለ ኣዝዩ ከቢድ ነገር ትርኢ እሞ ቀልጢፍካ ገጽካ ትኽውል ኢኻ። ንየሱስ ዝሓለፈ ዘበለ ከምኡ ገብረሉ ነይሩ። ኣብ ቅድሚኡ፣ ኣብ ቅድሚኡ እኮ እዩ። ከይረኣዮም እንተዝኸውን ደሓን እዩ። ኣብ ቅድሚኡ እንዳረኣዮም ከሎ ገጾም መጎልብብሉ። እቲ ዝነበሮ ከቢድ ኩነታት ማለት እዩ። ሰብ እተው ንሕና እውን ገለ እኮ ኣየቋጽረናን። እንታይ እዩ እቲ ምኽንያቱ? እንታይ ኮይኑ እዩ ዝበሉ ኣይነበረን። ኣየቋጸርናን። ቀጽለልና ኣድጌ። ብሓቂ ንሱ ንሕማምና ጾሮ፣ ንስቓይና ኸኣ ኣብ ነፍሱ ጸዓኖ። ንሕና ግና ከም እተወቕዐን ብእግዚኣብሔር ከም እተቐስፈን ከም እተዋረደን ጌርና ኣቋጸርናዮ። ኦኬ፣ እቲ ምኽንያት ናትና ምኽንያት ክነሱ ንሕማምና ጾሮ፣ ንስቓይና ኣብ ነፍሱ ጸዓኖ። ሕጂ ብሕማም ልዱይ ምዃኑ ናትና ሕማም እዩ። በዓል ስቓይ ምዃኑ ናትና፣ ንስቓይና ኣብ ነፍሱ ጸዓኖ እኮ እዩ ዝብል። ናትና ስቓይ፣ ንሕና ክንሳቐዮ ዝግብኣና ንሱ ተሳቐዮ። ንሕና ክንሓምም ዝግብኣና ንሱ ብሕማም ልዱይ ኮነ። ዳሕራይ ምስ ረኣናዮ ድማ ገጽና ጎልበብሉ ኢሉ። እቲ ዝነበሮ መከራ ማለት እዩ። እቲ ዘገርም ከኣ እዚ ኩሉ ምእንታና ክነሱ እንታይ ግን ኢልና ንሕና ግን ኢሎም። ንሕና ግና ከም እተወቕዐን ብእግዚኣብሔር ከም እተቐዝፈን ከም እተዋረደን ጌርና ኣቋጸርናዮ። እዚ ኩሉ ግና ብሰሪ እንታይ እዩ? ገበንና። ንሱ ሓጢኣት ዘይፈለጠ እዩ። ተንኮል እውን ኣብ ኣፉ ዘይተረኽበ፣ ምስ ጸረፍዎ መሊሱ ዘይጸረፈ፣ መከራ ምስ ኣጽገብዎ ነቲ ብቕንዕና ዝፈርድ ኣሕሊፉ ዝሃበ እምበር፣ ነገሩ ኣሕለፈ እምበር ዘየፈራርሐ። ንሕና ንሓጢኣት ሞይትና ንጽድቂ ምእንቲ ክንነብር፣ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ። ገበንና እዩ ማለት እዩ። ናትና ገበን እሱ ንዑ ኣቑሲልዎ፣ ናትና በደል ንዑ ኣኸትኪትዎ። ስለዚ ብሰሪ ገበንና ቆሰለ፣ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ። መቕጻዕቲ ወረደ። እቲ ምኽንያት እንታይ እዩ? ናትና ሰላም እንዳተራእየ ኣለና ዶ? ክርስቶስ ምኽትካት ክቕበል ከሎ፣ ክርስቶስ እዚ ኩሉ ምቕዛብ ክቕበል ከሎ፣ ናትና ሰላም እንዳተራእየ እዩ። ናትና ሓጎስ እንዳተራእየ እዩ። ስለዚ እግዚኣብሔር ኣምላኽሲ እታ ጥበቡ በዚ ገሊጽዋ ማለት እዩ። ብክርስቶስ ገሊጽዋ። ሕጂ ሰባት ናይ እግዚኣብሔር ሕቡእ ጥበብ ክነሱ ክርስቶስ ዝፈጸሞ ንዖም ግን ወይ ዕሽነት ወይ ካብ መዕንቀፊ ኮይኑ ተቖጺሩ ማለት እዩ። ግን ናይ እግዚኣብሔር ሕቡእ ጥበብ ክነሱ የሱስ ጎይታ እዩ። ስለዚ ክርስቶስ የሱስ እዚ ኩሉ ፍጻሜ ፈጺሙ ኣነ ፈጸምኩ ኢሉ፣ ተፈጸመ ኢሉ የሱስ ክርስቶስ። ትገርመኩም ጳውሎስ እዚ ስለ ዝተረድኦ መስቀል ክርስቶስ ከንቱ ኮይኑ ምእንቲ ከይተርፍ እዩ። እዚኣ እንታይ ማለት ይመስለኩም? መስቀል ክርስቶስ ከንቱ ኮይኑ ምትራፍ፣ እዚ ኩሉ ዘሳቀዮ ምኽንያት ክርስቶስ ወዲእዎ ክነሱ ብወንጌል ናብ ሰብ እንድሕር ተደይ መጺኡ እንታይ ኮይኑ ይተርፍ ማለት እዩ? ከንቱ ኮይኑ ተረፈ። ናይ እግዚኣብሔር ዘለዓለማዊ መደብ እኮ እዩ። ዘለዓለማዊ ሓሳብ እኮ እዩ። ክርስቶስ መጺኡ ኣግሂድዎ ፈጺምዎ ብወንጌል ናብ ብርሃን እንተዘይወጺኡ ከንቱ ኮይኑ ተረፈ። ስለዚ ጳውሎስ እንታይ ኢሉ? መስቀል ክርስቶስ ከንቱ ኮይኑ ከይተርፍሲ ኣምላኽ ክርስቶስ ወንጌል ክሰብኽ እምበር ከጥምቕ ኣይለኣኸንን እዩ። በቃ ወንጌል ተዘይበሪሁሉ እቲ ሰብ ደኣ ከንቱ ኮይኑ ክተርፍ እዩ። ንፈልጥ እንድና ምሽ ክርስቶስ ስለ ዝተሰቕለ ኩሉ ሰብ ናብ ምድሓን ክመጽእ እዩ። ዋጋ ከፊሉ እዩ። ግን ድሒኑ ድዩ እቲ ሰብ? ኣይኮነን። እወ፣ ንወንጌል ዘይእዘዙ ኢሉ ኣብ ካልኣይ ተሰሎንቄ ብሓልሓልታ ሓዊ ክቕጽዑ እዮም ንወንጌል ዘይእዘዙ። ስለዚ ናይ ክርስቶስ ናይ ምድሓን ፍጻሜ ክትግበር ክፍጸም እንተኾይኑ ናይ ግድን ወንጌል ክመጽእ ኣለዎ። ሰብ ነቲ ወንጌል ምስ ኣመነ ይድሕን ማለት እዩ። ወንጌል ንዝኣምን ዘበለ ኩሉ ሓይሊ ኣምላኽ ንምድሓን እዩ። ስለዚ ብወንጌል ኣይሓፍርን እየ። እግዚኣብሔር ይመስገን። ስለዚ እዚ እዩ ማለት እዩ። በቃ ክርስቶስ ወዲእዎ እቲ ስራሕ ንዓና ረኪብና። ኪዱ ንብዘሎ ፍጥረት ወንጌል እንታይ ግበሩ? ስበኩ። ዝኣመነን ተጠምቀን እንታይ ክገብር እዩ? ክድሕን እዩ። በቃ ወንጌል እሱ እዩ። ብመሰረት ቀዳማይ ቆሮንቶስ 15 ወንጌል ማለት ጳውሎስ ከምኡ ኢሉ፣ "እቲ ኣነ ዝተቐበልክዎ ንዓኻትኩም ነጊረኩም እየ" ኢሉ። "እቲ ዝተቐበልክዎ ከዓ ኣፍሊጠኩም እየ።" ንሱ እንታይ እዩ? ክርስቶስ ምእንቲ ሓጢኣትና ሞተ፣ ተቐብረ፣ ከምቲ እቶም ጽሑፋት ዝብሎ ከዓ ኣብ ሳልሳይ መዓልቲ ተንስአ፣ ንኹላቶም ከዓ ተረኣየ። እዚኣ እያ በቃ ወንጌል ማለት። ወንጌል ማለት ክርስቶስ የሱስ ምእንታኻ ሞይቱልካ እዩ። ከምኡ እኮ እዩ ዝብል ኣብ እታ ቆሮንጦስ 5፣ ንሕናሲ ኢሉ ብኡ ጽድቂ ኣምላኽ ክንከውን፣ ነቲ ሓጢኣት ዘይፈለጠ ኣብ ክንዳና ሓጢኣት ገበሮ። ሓጢኣት ክርስቶስ ሓጢኣት ኮይኑ። ኣብ ዮሃንስ 8 እንታይ ኢሉ ኣሎ? ሓደ ግዜ ጎይታ ክምህር ከሎ፣ ክዛረብ ከሎ፣ "ኣነሲ ኣብ ቅድሚኡ ባህ ዘብሎ ዝገብር ስለ ዝኾንኩ ንበይነይ ኣይሓድገንን" ኢሉ። ምሽ? ባህ ዘብሎ ይገብር ስለ ዝኾንኩ በይነይ ኣይሓድገንን እዩ። መን? ኣቦ። ከምኡ ዝበለ የሱስ ኣብ መስቀል ዓመፅ ናትና፣ ሓጢኣትና ምስ ተሰከመ ግን እንታይ ኢሉ? "ኣምላኸይ፣ ኣምላኸይ፣ ስለምንታይ ሓደግካኒ?" መጀመርታ እኮ ኣይሓድገንን እኮ ኢሉ። ፍቓዱ ባህ ዘብሎ ይገብር ስለ ዝኾንኩ በይነይ ኣይሓድገንን እዩ። ኩሉ ግዜ ምሳይ ኣሎ ኢሉ። ሓጢኣት ምስ ተጻዕኖ፣ ኣበሳ ኩላትናስ ኣብኡ ጸዓኖ ኢሉ። ኣቦ ባዕሉ እዩ። ምስ ጸዓኖ ግን እግዚኣብሔር ኣቦ ጻድቕ ኣምላኽ እንታይ ኢሉ? "ኣምላኸይ፣ ኣምላኸይ፣ ስለምንታይ ሓደግካኒ?" ንሕና ጽድቂ ኣምላኽ ክንከውን። እቲ ኣበስኡ ዝተሓድገሉ፣ በደሉ፣ ሓጢኣቱ ዝተኸድነሉ፣ እግዚኣብሔር ነዚ በደሉ ዘይጽብጽበሉስ ብፁዕ እዩ። እዚ እኮ እዩ በቃ። በደልና እዚ እግዚኣብሔር ብክርስቶስ የሱስ ይስውሮ። በደልና፣ ሓጢኣትና፣ ዓመፃና ብክርስቶስ የሱስ ይስውሮ። ጻድቃናት ይገብረና ማለት እዩ። ብእምነት ካብ ጸደቕና ምስ ኣምላኽ ብጎይታና የሱስ ክርስቶስ ሰላም ኣሎና። ቀደም ጸላእቱ ዝነበርና፣ ቀደም ርሑቓቱ ዝነበርና፣ ብምጽዳቕ ናይ ክርስቶስ የሱስ ግን ምስ ኣምላኽ ሰላም ዘለዎም ሰባት ኮይና። እግዚኣብሔር ይመስገን። ስለዚ ክርስቶስ የሱስ ምእንታና ሞይቱ፣ ስጋ ኾነ። ስጋ ኣዳለኻለይ፣ ስጋ ኣዳለኻለይ፣ ስጋ ኮይኑ። በቃ እቲ ኣምላኽ ዝኾነ ክርስቶስ ኣብ ሓደ እዋን ሰብ ኮይኑ ማለት እዩ። ከም ሰብ ኩሉ በጺሑ፣ ኣብ መወዳእታ ሓጢኣትና ወሲዱ ድማ ኣብ መስቀል ተሰቒሉ ተፈጸመ እዩ። ናይ ክርስቶስ ግብሪ ተወዲኡ። ነዚ ግን ናብ ብርሃን ዘምጽኦ መን እዩ? ወንጌል እዩ ማለት እዩ። ስለዚ ወንጌል ክንምስክር ከለና ሰብ ነቲ ወንጌል ክኣምን ከሎ ሓይሊ ኣምላኽ ኣብኡ ይፍጸም። እግዚኣብሔር ይመስገን። ካልኣይቲ በዚ ምድሓን እንዳነበርና ከለና እንታይ የጋጥም? ከምቲ ኣብ ሰብ ገላትያ ዘጋጠመ ማለት እዩ። በቃ ክርስቶስ የሱስ ስብከት ብዛዕባ ክርስቶስ መጀመርታ ክትድሕን ከለኻ እምበር ብድሕሪኡ ዘየድሊ ዓይነት ናብራ ኸውን። ረዲእና ኣሎ? ክንጽሊ ኣለና። እቲ ኩሉ ስብከት ኣብ ከምኡ ጥራይ ሕጹር ኸውን። ክርስቶስ የሱስ ዋላ ሕጂስ ደይመጽእ ኸውን ማለት እዩ። ጳውሎስ ኣቱም ሰብ ገላትያ፣ ኣቱም ዓያሱ ኢሎም። ቀደም ክርስቶስ ኣብ ቅድሚ ኣዒንትኹም እንታይ ነይሩ? ስቑል ነይሩ። ንሓቂ ከይትእዘዙ ደኣ መን ዓዘበኩም? ስቑል ኣብ ቅድሚ ኣዒንትኻ ማለት እንታይ ማለት እዩ? በቃ ንክርስቶስ ንኣቦ ክትዝክሮ ከለኻ፣ ናብ ኣቦ ክትመጽእ ክትሓስብ ከለኻ ብክርስቶስ ትብል ማለት እዩ። እግዚኣብሔር ኣቦ ብወዱ ብክርስቶስ የሱስ ይቕበለኒ። ብደሙ እኮ ጸዲቐ ኣለኹ። ብደሙ እኮ ኣነ ጸሎተይ ይስማዕ እኮ እዩ። ተረዲእና? ከምኡ እዩ። ናይ ኩሉ ነገራትና ምኽንያት የሱስ ክትገብሮ ከለኻ እዩ። እንታይ ኢሉ እዚ? ብሞቱ ነቲ ሓይሊ ሞት ኣብ ኢዱ ዝሓዘ መታን ክስዕር እዩ። እሱ ዲያብሎስ እዩ። ናይ ዓወትና ምኽንያት መን እዩ? ክርስቶስ እዩ። ስለዚ ኩሉ ግዜ ምኽንያት ናይ ነገራትና የሱስ ክንገብሮ ኣለና ማለት እዩ። እግዚኣብሔር ኣቦ ባዕሉ እኮ እዩ ካብ ሰማይ ብኡ ዝሰመርኩ ፍቱው ወደይ ንዑ እንታይ ግብሩ ስምዑ። ሃዋርያት እዚኣ ስለ ዝተረዳእቶም ዝገብርዎ ዘበለ ክጽልዩ ከሎ ብስም እቲ ፍቁር ወድኻ የሱስ ይብሉ። ኣሜን። ኣሜን። በቃ ይኸውን ማለት እዩ። ስለዚ ኣብ ሰብ ገላትያ እዚ ነገር እዚ ክወጽእ ጀሚሩ ነይሩ ማለት እዩ። የሱስ ዝብል ኣርእስቲ፣ ግብሪ የሱስ፣ ፍጻሜ የሱስ ስራሕሲ ዳርጋ ርሒቑ። ስለዚ ኖ፣ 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 ኖ ኢሎም ጳውሎስ፣ ኣቱም ብሕጊ ክትጸድቁ ትደልዩ፣ ካብ ጸጋ ወደቅኩም፣ ካብ ክርስቶስ ተፈለኹም ኢሉ። እግዚኣብሔር ይመስገን። ስለዚ ንሕና ግን ኣባና እንታይ ክኸውን ኣሎ? ኩሉ ግዜ ስራሕ የሱስ ክዝክር ኣሎ ማለት እዩ። ኣምላኽ ይመስገን። ኣባኻትኩምሲ ከም ብሓድሽ ክሳብ ዝስኣል ጽዕረልኩም ኣሎ። ክሳብ ዝስኣል። ኣሜን። ስለዚ ናይ ነገራትና ምኽንያቱ ኩሉ ክርስቶስ እዩ። ንምእዛዙ ባሮቱ ንኽትኮኑ ርእስኹም ንትህቦ፣ ንሓጢኣት እንተኾይኑ ንሞት፣ ንጽድቂ እንተኾይኑ ንህይወት፣ ነቲ እትእዘዙስ ባሮቱ ዶ ኣይኮንኩምን ኢሉ። ምናልባሽ እንታይ ከይርድኦም ኢሉ እዩ? ትሕቲ ጸጋ ካብ ኮንና፣ ካብ ጸደቕና ከም ድሌትና ንንበር ንኸይብሉ ኢሉ እዩ። ብርግጽ ጸዲቕና ኣለና፣ ውሉድ ኣምላኽ ኮይንና ኣለና። ግን እንታይ እዩ ካባና ዘድሊ? ብጽድቂ ምንባር። እግዚኣብሔር ይመስገን። እቲ ጽድቂ ኣምላኽ ካብ እምነት ናብ እምነት ብኡ ይገሃድ እዩ። ኣሜን። እወ፣ ብክርስቶስ ኣሚንና ጸዲቕና ድሒንና ኣለና፣ ግን ብሕጂ እውን ዘድልየና ነገራት ኣሎ። በቃ ንክርስቶስ እናጠመትና ብጽድቂ ምንባር፣ ብጸጋ ምንባር፣ ብመንፈስ ምንባር፣ ኩሉ ካብኡ። ሃዋርያት ናይ ነፍስ ኣብ ግብሪ ሃዋርያት ምዕራፍ 2 ንኺድ። ከም ብርቱዕ ደሃይ መሽ መጺኡ መንፈስ ቅዱስ መልኦ። ደሓረ ገሊኦም ሰባት መጺኦም እንታይ ኢሎሞ? ኣይ እዚኦም ጉዕ መሰይቶም እዮም ሰኺሮም ኢሎሞ። ደሓረ እንታይ ኢሎም? ጴጥሮስ ምስቶም 11 ደው ኢሉ፣ ኣቶም ኣሕዋትና፣ እዚ ነገር እዚ ኣባኻትኩም ይፈለጥ፣ ክፍለጥ ዘለዎ ነገር እዩ። ስለዚ ስምዑኒ ኢሎም፣ ንወንጌል ማለት እዩ። ከምቲ ንዓኻትኩም ዝመስለኩም ዘሎሲ፣ እዚኦም ሰባት እዚኦም ሰትዮም ኣይኮኑን። ሓደ ሓደ ግዜ ሽግር እንታይ እዩ? ዝመስለናስ ሓቂ ኮይኑ ይረኣየና። ዝመስለና። ከምቲ ንዓኻትኩም ዝመስለኩም ዘሎስ፣ እዚኦምሲ ሰኺሮም ኣይኮኑን ኢሉ። ሽዓ እንታይ ገይሮም ሽዑ? ወንጌል ሰቢኹ። ናይ መንፈስ ቅዱስ ምውራዱ ምኽንያት ጎይታ የሱስ ኢሎም እዮም ዝሰብኩ። ተንቢብ ናይ ምዕራፍ 2። ኣብ ዩኤል ከምዚ ነይሩ፣ ደሓራይ ግን ክርስቶስ የሱስ ተሰቒሉ፣ ኣምላኽ ከኣ ንወዱ ኣኽበሮ። እዚ ሕጂ ትርእይዎ ዘለኹም ትሰምዖ መንፈሱ ከኣ ኣፍሰሶ። መን? ክርስቶስ። ደሓራይ ግብረ ሃዋርያት 3 ከኣ ሓደ ካብ ንእስነቱ፣ ካብ ከርሲ ኣዲኡ ጀሚሩ ኣእጋሩ ዝሞተ ይልምን ነይሩ ማለት እዩ። ምስ ለመኖ፣ ገለ ዝህብዎ መሲልዎ ተጸብዩ፣ ንሶም ግን ብሩር ወይ ወርቂ የብልናን፣ ዘለና ንህበካ፣ ብስም የሱስ ተንስእ ኢሎሞ ማለት እዩ። ደሓራይ ካብ ከርሲ ኣዲኡ ብዙሓት ዝፈልጥዎ ለማኒ ከም ዝኾነ ይፈልጥዎ። ሕጂ ነጢሩ ከመስግን ምስ ረኣዩ፣ ኩሉ እቲ ሰብ ናብኦም ተኣከበ ማለት እዩ። ኣብኡ እንታይ ኢሎም? ግብረ ሃዋርያት ምዕራፍ 3 እንታይ ኢሎም ኣብኡ? ኣቱም ሰባት ኢሎም፣ እዚ ሰብኣይ እዚ ብገዛእ ሓይልና ወይስ ብጽድቅና ክኸይድ ከም ዝገበርናዮ ስለምንታይ ንዓና ትጥምቱ? ሓይሊ ከይትብሉ ሓይሊ የብልና። ጽድቂ ከይትብሉ እውን ጽድቂ ኣይኮነን። ሓይሊ ካብ ናቶም ዝወፀ ሓይሊ፣ ጽድቂ ከዓ ኣምላኽ ጽድቆም ሪኡ ኣሕዊዎ ከይኸውን ማለት እዩ። እሶም እንታይ ተኣሚኖም? ብገዛእ ሓይልና ወይ ከዓ ብጽድቅና ነዚ ክኸይድ ከም ዝገበርናዮ ስለምንታይ ንዓና እንታይ ትገብሩ? ትጥምቱ። ክጥመት ዘለዎ መን እዩ ኢሎም ሽዑ ናብ መን ኣምፂኦም? ክርስቶስ የሱስ እዩ። ስለዚ እታ ቀንዲ ከካፍለኩም ዝደሊ እንታይ እያ? ክርስቶስ የሱስ ክስኣለና። በቃ ናይ ምስላጥና ምኽንያት ክርስቶስ እዩ። ጸላእትና ናይ ክግዝኡና ምኽንያት መን እዩ? ክርስቶስ እዩ። ንሱ መርገም ኮይኑ ካብ መርገም ሕጊ ተሻይጡ። ምስ ብዙሕ ግዜ እዚ መርገም ዝብል ኣርእስቲ ይፍትነና እዩ። ስለ ንሪኦ ኣብ ህይወት ገለ። ግን እቲ ቃል እንታይ እዩ ዝብል? ክርስቶስ መርገም ኮይኑ ምእንታና። እዚ ክንጥመቶ ኣለና ማለት እዩ። የሱስ ጎይታ እዩ። ቃል መስቀል ነቶም ዝጠፍኡ ዕሽነት፣ ንዓና ንንድሕን ግና እንታይ ኢሉ? ሓይሊ ኣምላኽ። ኣሜን። ስለዚ ኩሉ ግዜ እዚ ክሰኣለና ኣለዎ ማለት እዩ። ኣብ ስብከትና፣ ኣብ ዝርርብና፣ ኣብ ጸሎትና ግብሪ ክርስቶስ፣ ፍጻሜ ክርስቶስ የሱስ ክመጸና ኣለዎ። የሱስ ጎይታ እዩ። ካብ ዘለና ሓፍ ኢልና።